ብስራት ካብ ኣዱሊስ ኦንላይን ዘውዛዋ ሄር እግርማ መጎስ ዝውስኽ ንጽባቐ ድምቀት ዘለብስ ዘውዘዋ ውራይ መውዲ ዓመት ወላው ንዕለታዊ ህይወት ዘውዋ ቢሉ ዘማዕርግ ዘውዘዋ ንዓድግ ዘውዘዋ ኣብ ዘለኽንኦ ብዝቐልጠፈ ደብኽ ክብል ኣብ ኣዱሊስ ኦንላይን ምእዛዝ ይከኣል ብጅምላ ንምዕዳግን ምክፍፋልን በዚ ቴሌፎን ወይ ኣድራሻን ወከስ ኣብ ቀረባኽን ኣብ ኤውሮጳ ኣብ ኩሉ ናይ ሓበሻ ድኳን እውን ይርከብ እዩ ዘውዘዋ